كبران أدامستنا لو ما عن تدما سب سيرفيس زرقستا فيلم حزنا لكم مزينا لنا نسهم كعان إذا فيلم لايك إذا channelنا خاع سبسكرايب بمقبار برتاتعنا أبزنا كومنت بوتا دما إذا فيلم زلكم حساب رئيتون كم أون كنسرح لكم تدليو فيلم بمسفار حبيركم ناطنحو زانتانا زجمرا هاجر أمريكا نبرت زخونو نيكن ماجن استبهالو سوء سبيتنا ملكتنا أيو نيك بسرحة كونستراكشنز محادر عابي سب تخون ماجي دما كاب نيك زولدتهم كلتا قلعو بمنكبخاب جزيئات تحلف بعالت جزائية حدا معالتي نقول نيك نبسرح نمخادنا تدالو بزنبرولو ساعات سويتو ماجي بلبا كبير حمام يسمع عمو ناف هوسبيتال توسد سويتو ناف هوسبيتال دحر مئتاوا نيك نزوم دقو ناي مئلاي حلافنات سلز تشكمه نقول مشتن مستقو مدلاق صرحو خويني ترف حدا معالت نيك إلسا مستوهادت قال حمشت عامت ولادو أبتي كبابي نبزر كب عبي ملاقحان مجزاء خيدون كله إلسا كابنيك تفليات تطفئ كوينو جنا بزح كيت أنا حابت عم صبقت قالني إلسا حزانا وبقانيك مسمصتها نيك نتاقوال انتريقة أبقربا جيزي بوش تعادك مرتو كابز جمرو سمسل روبوتات حانت مخوانا ترديو دناق نيك داك وقتن كبا خبرلو بمحساب نزا روبوت بصبق واقا كابت كامباني دحر مجزؤو نصبحيتو إذا روبوت ناينيك كذا تمتص إذا روبوت هبندانيك من بارمس جمرت إلسا إذا روبوت أليس بمبالت سيمامو نيكون بز اسم كصوعي جمر نقول نيكن إلسان نبصراحن تمرتن كيدوم أقامشت نتملسو أليس نتجزا شحبي لا ترى درارون صريحة صبيهم كونو جنا إلسا أليس صرحته مقوي بزح كيف توتو تقري دحر درار مبلعهم نا إلسا من أسخونة هتسألنا بخيت نيك سادس أقامتلو أليس نزا هتسألنا من كبخاب حلافنا توسد مشت كلهم دحر مدقاسهم نا إلسا وايتانيك نخل عالي قبرومو نزا أوات نفس سمع اللوبوتا بغلطوف انت مرح إلسا كابدقاسا تلعيلا أو كيتشن كابينيت استساقالا كوكي ساوري دا كتبلع كتبل ودقا كم زنبرت كوينو جنا أليس قديما كم زي حنتاي ملكات أليس نإلسا كتدحن مستيات حريدواز تقودت ولا تمثل اتو أصلي أبوش دقايق يحوي نصبحيتو نيكن توم قلعون مس أليس بحبار نماجي نخطيقو وانا هوسبيتال يمرحو دحرت إيقا نيك ناب ناي سراح بوتو بسكادة ناينيك حلقة نايت كونستراكشن سراحتنياتات بمولو أم بزتمرتو حدشت روبوتات كتوكو خمزخونو مردئ يردؤمو نيك أزي بساجو نيك كاب سراح مستملسة أب جراج مكينو الناس تخاخلة أليس بمزعة نيك عالم تغير كم زلان أب قربا أوان كم آز عينتهم دخام زي سمعهم نايدك سبات سراح كله كم زمن تقولوا ينقرا مرمس مشي أليس إلسا نبدك أسا نخد كي تدالوامو إلسا قرم مدك أسا اكتزناقعا بمحساب كابوش تقافاز وصج راريات تدنقا نيكوون قرم مدك أسو فيلمنا رأينا هاللوه أليس نسو نبزلو كفل بممزعة بحوار فيلم نخوريون تتيقا أليس نايت فيلم ملوء تاريخ كم تفلتو تنقرو نيك زغرتاتها بملوء في أمسو فيلم نخطر انت تيقا أبزبانا زركب زغرتات مدفئ قلف النخطو وغناقيرا نيكون طويقو يرسع عمو بحبار فيلم مرأي جمرو نار أين هالو ماجي كاب هوسبيتال نيك تدول اللمو اتوم حخاي مولبا زلو شقس لزفلتو مطبحتي كبير الله كم زخونس لزنقرتو نيك مسأليس بمخان بقلطفنا هوسبيتال يمرح أبو مسبتصحو ماجين أليس نبينا رخيوة دحر مطبحتي بهوت انت زي تريفا اني كن دقين تنكباخب الليلة أنا أليس قالت أتوا ماجين اي مطبحت ساعات نقاربة بممسوق تجانا نقط جمرمو نيك كابطقا نخرحق سلزنقرتو نيكون ماجي قديفوا خيد نيك نابغزا تمليسو أوش تقاراج سرحنا سرحن كالو أليس مزاك تحقزو تخيل نقر انتهالي تطيقو نيك منم كم زي اللي نقرا يهون أمبر دقاقي ما سلز طيقتو نيك بحرق عن مستكستيلو صنحة ترمز كسابرو خبل أليس نيدو ناب أفلبا بمقمات حرق عنو تزحاح للو أليس قنا إذا كي أخلا إيدا نابناي نيك سرطن انت تأتو نيك بدنقاز ألقيقو ناب دقن ناقوي بموصا نقرات نمرققا يمكر كوينو قنا نيك تزيوات نيرون تايك فتر كم زخيل دقاقي مو بمحساب أب حنقولو مس أليس انتو واسب كرآيو يجمر نيك دحرص عنحيت نابغز انت ملس ناي سبيتو ماجي فوتوتات بمولኦም كابت جزات العيلون بمرآيون أليس بزعبات خونة انت طيقا أليس دما إلسا ندي أسلزنا فقط نهدي أفوتو نار آيت نخيت حزن كم زخونة ولا انت نقرتو نيك جن
ናይ ማጊ ፎቶታት ናብ ቦታኦም ንኽትምልሶም ቀጢን ትእዛዝ የመሓላልፍ። ኣብ ዝቕፅል መዓልቲ ኒክ በቶም ሮቦታት ምኽንያት ስርሖም ክስእኑ ምስ ዝቐረቡ መሓዙቱ ኣብ እንዳ መስተ ክዘናግዑ ድሕሪ ምምሻዮም ሞንቲ ዝተባሃለ ዓርኪ ኒክ ንበዓል ኒክ ሒዙ ኣብዚ ውሽጢ ትካል ቶም ሮቦታት ተገዚኦም ናብ ዝተቐመጡሉ ቦታ ይወስዶም። ካብዚ ብምቕፃል ሞንቲ ንሓደ ሮቦት ተሲኡ ርእሱ ብሓፂን ወቂዑ ካብ ጥቕሚ ወፃኢ ይገብሮ እሞ ምስ በዓል ኒክ ካብቲ ቦታ ይስወሩ። ኒክ ናብ ገዛ ተመሊሱ ነብሱ ተሓፂቡ እንትወፅእ ኣሊስ ናይ ሰበይቱ ብጃማ ተኸዲና ፎጣ ትተቐብለሉ ግዜ ኒክ ናይ ሰበይቱ ክዳን ንኽተውፅእ ዝዛሞ ኣሊስ ድማ ኣብ ቅድሚኡ ክዳውንታ ተውፅእ። ኣሊስ ኒክ ብዘይተጸበየ መልክዑ መሳስሕተቶ ኣሊስን ኒክን ወሲብ ይፍጽሙ። ብጽባሒቱ ኤልሳ ናብ ትምህርቲ ቤት ምስ ከደት ኒክ ንኣሊስ ዳግማይ ከምዚ ዓይነት ነገር ከምዘይፍጠር እንትነግራ ኣሊስ ግን ምሸት ኣብ ተሓጓስ ከም ዝነበረ ስለ ዘስታወሰቶ ኒክ ተናዲዱ ናብ ስርሑ ይኸይድ። ናብ ስራሕ እንትኸድ ትማሊ ብዝወደሙ ክባራት ሮቦታት ምኽንያት ፖላዊስ ነቲ ትካል ከም ዝኸበብዎ እናተመልከተን ከሎ ሓለቕኡ ነዞም ሮቦታት ከም ዝገበሮም መን ከም ዝኾነ ዝፈልጥ እንተኾይኑ ይጥይቖሞ ኒክ እውን ምንም ከም ዘይፈልጥ ይምልሰሉ። ኣብ መወዳእታ ናይ ማጊ ናይ መጥባሕቲ ግዜ ኣኺሉ ማጊ ብመጥባሕቲ ክኢላታት ብዝኾኑ ሮቦታት ምኽንያት ሰርጀሪኣ ብሰላም ስለ ዝወድአት ናብ ገዛ ትምለስ። ማጊ ነታ ንእሽተይ ጓላ ንምሕቋፍ እንትትምኩር ዓቕሚ ስለ ዝሓፀራ ኣሊስ ቅልጥፍ ኢላ ካብ ኢዳ ነታ ቆልዓ ትምንጥላ። ድሕሪ ግዜ ናይ ኒክ ቤተሰብ ህይወት ከም ቀደሙ ተመሊሱ ማጊ ንስድራኣ ምግቢ ምብሳል ከምኡ እውን ስድራኣ ክትንከባኸብ ምጅማራ ኣብ ኣሊስ ጽቡቕ ዘይኮነ ስምዒት ክሕድር ይጅመር። ሓደ መዓልቲ ንግሆ ማጊ ብክፍላ እናሃለወት ምስ ኣሊስ እናተፃወተት ዝነበረት ናይ ኤልሳ ጓላ ኣውያት ትሰምዕ እሞ ካብ ክፍላ ወፂኣ ካብቲ መሳልል ክትወርድ ክትብል ከይሓሰበቶ ክፍኣ ወዳደቓ ትወድቕ። ምስ ኤልሳ እናተፃወተት ዝነበረት ኣሊስ ንማጊ ካብ ዝወደቐትሉ ልዒላ ወሲዳ ተደቅሳ። ኒክ እውን ካብ ስራሕ ተመሊሱ ናብ ኤልሳ ጓሉ እንትኸድ ኣሊስ ንኤልሳ ነበረና አንበበትላ ይረኽባ እሞ ማጊ በይ ከም ዘላን ትጥይቓ ካብቲ መሳልል ወዲቓ ከም ዝተጎድአት ትነግሮ። ማጊ እዚ ተፈጢሩ ድሕሪ መዓልትታት ምስ ሓወየት ሓደ ምሸት ኒክን ማጊን ኣብ መደቀሲኦም ኣትዮም ወሲብ ምፍጻም እንትጅምሩ ኣሊስ ነቲ በሪ ከፊታ ሰተት ኢላ ብምእታው ኤልሳ ጓሎም ሃተፍተፍ ከም ትብል ዘላ ነጊራ ተቋርጾም። ኣብ ዝቕፅል መዓልቲ ምሸት ዓርኪ ኒክ ሞንቲ ናብ ኒክ ብምምጻእ ቶም ፖላዊስ ሮቦት ብምውዳም ከም ዝጠርጠርዎ ንኒክ ገሊጹ ንዕኦም ሕሊፉ ዝሃቦ ንሱ ከም ዝኾነ ከም ዝጠርጥር ይነግሮ። ኒክ ድማ በዚ ተናዲዱ ምስ ሞንቲ ሓደ ክልተ እናተባሃሉ ጸኒሖም ውዕውዕ ባሲ ይጅምሩ። ሞንቲ ብርቱዕ ኢሉ ንኒክ እናወቕዖ እናሃለወ ኣሊስ መጽያ ንሞንቲ ብቐሊሉ ደፊኣ ተውድቖ። ሞንቲ እውን ካብ ዝወደቐሉ ተሲኡ ድሕሪ ምኻዱ ኣሊስ ንኒክ ካብ ማጊ ዝበለጸት በዓልቲ ቤት ክትኮነሉ ከም ትኽእል ሓደ መዓልቲ ድማ ንማጊ ከም ትትክአሉ ንኒክ ትገልጸሉ። ኒክ ካልኣይ መዓልቲ ከምዚ ዓይነት ነገር ንኸይትዛረብ ተቆጢዑ ይዛረባ። ሞንቲ ምስ ኒክ ተባኢሱ ናብ ገዝኡ ድሕሪ ምምላሱ ድሕሪ ሰዓታት ገዝኡ ክሕወሓሞ ኸይዱ እንትኸፍቶ ኣሊስ ናብ ውሽጢ ኣትያ ካብ ኒክ ንኽርሕቕ ተተሓሳስቦ ኮይኑ ግና ሞንቲ ንኣሊስ ካብ ገዝኡ ንኽትከደሉ ዋላ እንተ ነገራ ክትሰምዖ ስለ ዘይከኣለት ሽጉጥ ኣውፂኡ ክትኩሰላ ክብል ኣሊስ ኢዱ ጠምዚዛ ነቲ ሽጉጥ ኣደርብያ ቅጥቅጥ ተብሎ። ኣሊስ ናቲ ሽጉጥ ኣልዒላ ተኩሳ ክትቀትሎ ክትብል ናይ ሞንቲ ናይ ገዛ ሮቦት ጣልቃ ኣትያ ክተድሕኖ ብምፍታና ኣሊስ ንዛ ሮቦትን ንሞንቲን ቀቲላቶም ትኸይድ። ኒክ ንጽባሒቱ ናብ ስራሕ ከይዱ ምስ ሓለቕኡ እናዕለለ እናሃለወ ሓለቕኡ ናይ ሞንቲ ሞት ነጊሩ የደንግጾ። ኣብ ውሽጢ ገዛ ማጊ ነብሳ እናተሓፀበት እንከላ ኣሊስ ናብኣ መጽያ ንኒክ ተጨናንቆ ስለ ዘላ ገዲፋቶን ትኸይዳ ንሳ ጽቡቕ ጌራ ከም ትከባኸቦ ድሕሪ ምግላጥ ማጊ ኣብ ሆስፒታል ኣብ ዝነበረትሉ ግዜ ኣብ ዓራት እውን ከይተረፈት ተሐጉሶ ከም ዝነበረት ንማጊ ትነግራ። በዚ ዝተበሳጨወት ማጊ ኒክ ካብ ስራሕ ካብ ዝምለስ ተጸቢያ ኣሊስ ዝነገረታ ነገር ሓቂ ምዃኑን ዘይምዃኑን ጠይቃቶ ሓቂ ከም ዝኾነን ትገልጸላ። ማጊ ብሕርቃን ምስ ኒክ ክትጨቃጨቕ ትጅምር። ኣብዚ ሰዓት ኣሊስ ምንኣስ ኤልሳ ናብ ዝኾነት ህፃን ቆልዓ ብምኻድ ነታ ቆልዓ ናብ ነፍሲ ምሕፀቢ ባኞ ኣትያ ማይ ትኸፍተላ። ነዚ ዝረኣየት ኤልሳ ብድንጋጸ ኣሊስ ዝገበረቶ ነገር ንኒክን ንማጊን ስለ ዝነገረቶም ክልቲኦም ቀልጢፎም ናብቲ መተሓፃፀቢ እንትኸዱ ኣሊስ ግን ነቲ በሪ ብሓይሊ ዓፅያ በዓል ኒክ ናብ ውሽጢ ከይኣተው ይቐርዩ። ማጊ ብላዕሊ ጌራ ኣሊስን ጓላን ናብ ዘለዋሉ ክፍሊ ዝገበረት ጌራ እንትተኣቱ ኣሊስ ሒዛ ክትወቕዓ ክትብል ኒክ ቀልጢፉ ኣትዩ ንኣሊስ ርእሳ ብምውቃዕ ንማጊ የልቅቓ። ኣብ ማእኸል ዝግብግብ በዓል ኒክ ንኣሊስ ኤሌክትሪክ የትሕዝዋ እሞ ኤሌክትሪክ ቀጥቀጥ ኣቢሉ ከውድቓ ይገብሩ። እዚ ድሕሪ ምዃኑ
ኒክ ንኣሊስ ዘምረታት ካል ስለዝፀወዐ ኣሊስ ከም ዝኾነትሉ ምኽንያት ንኽምርመር ትወሰድ። ማጊ እውን ኒክ ምስ ኣሊስ ብዝገበሮ ነገር ስለዝሓረቀት በይኑ ገዲፋቶ ንዝህፃን ቆልዓ ከመርመራ ምስ ኤልሳ ናብ ሆስፒታል ተመርሕ። ኣሊስ እውን ናብቲ ካምፓኒ ተወሲዳ ሶፍትዌራ እናተመርመረ እናሃለወ ሃንደበት ናይ ኣሊስ ሶፍትዌር ካበይ መፅኡ ከም ዝኣተወ ብዘይተፈለጠ ቫይረስ ምኽንያት ባዕሉ ንባዕሉ ኣፕዴት ይገብር ከም ዘሎን ትእዛዛት ምቕባል ይቋረፅ ከም ዘሎን ዞም ሳይንቲስታት የስተውዕሉ። ብምቕፃል ኣሊስ ክትነቅሕ ትጅምር እሞ ናታ ቫይረስ ብምሉኡ ኣብኡ ናብ ዘለው ሮቦታት ንኽከፋፍል ትገብር። ኣብዚ ግዜ ናይ ኣሊስ መልክዕ ዘለዋ ካልእ ሮቦት ናይ ኣሊስ ቫይረስ ይኣትዋሞ ተሲኣ ኣብቲ ከባቢ ንዘለው ሳይንቲስታት ኩሎም ትውድኦም። ኒክ ኣብ እንዳመስተ ኮፍ ኢሉ ብዝነበረሉ ሰዓት ብዘይተፀበዮ መልክዑ ኣሊስ ናብ ዘለዎ መፅያ ምስ ረኸበቶ ንኒክ ንቤተሰቡ ክተወግደላ ከምኣ ዝበለት ሮቦት ናብ ሆስፒታል ከም ዝለኣኸት ገሊፃ ስድርኡ ምስ ተወገዳ ንሳን ንሱን ሓድሽ ህይወት ከም ዝጅምሩ ኮስተር ኢላ ትነግሮ። ኒክ እውን ከታልላይሉ እናተለሳለሰ ከዋጋዓ ድሕሪ ምጽናሕ ከም ልቢ ዘገልግላ መሳርሒ ካብ ኣሊስ ነቂሉ ምስ ወደቀት ናብ ስድርኡ ብቕልጡፍ የምርሕ። ኣብ ውሽጢ ሆስፒታል ኣሊስ ብዘመሓላለፈቶ ቫይረስ ምኽንያት ቶም ሮቦት ዶክተር ብምሉኦም ምንቅስቓስ ደው ከም ዘበሉ ንርዳእ። ኤልሳ ኣብዚ ውሽጢ ሆስፒታል በይና እናተዘዋወረት ከላ ሓደ ድምፂ ይስማዕ እሞ ድምፂ ናብ ሰማዕትሉ ቦታ እናኸደት እንከላ ኣዲኣ ማጊ መፅያ ጠጠው ተብላ። ኣብዚ ግዜ ንኤልሳ ፀውዕታ ኣሊስ ዝለኣኸታ ሮቦት ከም ዝኾነት ንርዳእ። ማጊ እዛ ሮቦት ኣብኣ ናብ ጓላን ጥቕዓት ክትገብር ከም ዝመፀት ስለዝተረድአት ተሓቢኣ ኣብ ዝነበረትሉ ሰዓት በዓል ማጊ ዘለዋሉ ክፍሊ ሓንቲ ነርስ እንትትመፅእ እታ ሮቦት ሓኒቓ ነዛ ነርስ ትቐትላ። ማጊ ንዝጋጣሚ ብምጥቃም ንኤልሳን ህፃን ጓላን ሒዛ ክትጠፍእ ክትብል እዛ ሮቦት እንተርክባ ዝገበረት ጌራ ግና ካብቲ ከባቢ ብምርሓቕ ናብ መኪናኣ ተኣቱ። ኮይኑ ግና እዛ ሮቦት ማጊ ናብ ዝኣተወትሉ ኣትያ ካብ ውሽጢ መኪና ጎቲታ ተውርዳ እሞ ክትቀትላ ክትብል ኒክ መኪንኡ እናብረረ ብምምፃእ ነታ ሮቦት ገጭ የውድቃ። ማጊ እውን ንኒክ ካብ መኪና ጎቲታ ምስ ወፀቶ እታ ሮቦት ካብ ዝወደቐትሉ ብቐሊሉ ትስእ። ተሲኣ ድማ ንማጊ ብበሊሕ ሓፂን ክትወግኣ ክትብል ኒክ ነዛ ሮቦት ብድሕሪታ ወቂዑ ነቲ ሓፂን ክትድርብዮን ትገብራ። ማጊ ድማ ናይታ ሮቦት ዓይኒ ብሓፂን ብምውጋእ ንሓዋሩ ተውድማ። ንንግህኡ ማጊ ምስ ደቃ ብምዃን ኣብ ሆስፒታል ደቂሱ ንዝርከብ ኒክ ክጥይቆ ይመፃ እሞ ማጊ ህይወትን ስለዘድሕነለን ንኒክ ተመስግኖ። ኣብ መወዳእታ ኣሊስ ናብ ዝተመረተትሉ ካምፓኒ ተወሲዳ እናተመርመረት እናሃለወት ኣብኣ ዝነበረ ቫይረስ ኩሉ ናብ ናይ ዓለም ሙሉእ ሮቦታት ከም ዝተሰራጨወን ኣብ ቀረባ እዋን ክእዘዙ ዘይኽእሉ ብርክት ዝበሉ ሮቦታት ከም ዝህልውን ዘርኢ ምልክት እናረኣና ታሪኽና ኣብዚ ይብቃ።